ንዓይ ጎረባብቲ ሃገራት ኣብ ኣፍሪቃ ወዲ ኣከለ ሓወይ ኩለን ላይክ ኩለን ብሓገዝ እዚ ኩሉ ሰብ ዝፈልጦ እዩ። ወላ ኤርትራ ሽሕ ግዜ ላይክ ክንዲ ዝጸላእካ ጸላእያ ክንዲ ዝኸፍአት ተኽፍኣካ እምበረይ ኩለን ኣፍሪቃ ዘለዋ ሃገራት ተሓጊዘን እንዳነበራ ኤርትራ ማዕረአን እያ ትነብር። ስለዚ ኣብ ካልእ ፍሹል ፖለቲካን ፍሹል ኣመሓድራን ዝሓዘ ተመርኲሰ ንሃገረይ ዳውን ክገብራ ኣይደልን እየ። ወይ ድማ ኣብ ከምኡ ዓይነት ዝነብሩ ሰባት እንዳሃለዉ ከም ታሪኽ ዘይብለይ፣ ከም ዓዲ ዘይብለይ፣ ከም ቤት ትምህርቲ ዘይብለይ ገይሮም ከቕርቡኒ ኣይደልን እየ። እንድሕር ሓደ ሰብ መብራህቲ እንዳሃለወ ኣብ ሃገሮም ተረዲእኻኒ ዋይፋይ ክጥቀሙ እንዳሃለዉ ኤውሮጳ ጠፊእዎም እዮም ዓዲ ዓረብን የመንን ዝኸዱ። ቤት ትምህርቲ እንዳሃለዎም ሓደ ሰብ ኣብ ናቶም ዲግሪ ዝተመረቐ ሻድሻይ ክፍሊ ዝመሃር ኤርትራዊ ማዕሪኡ ክወዳደር ይኽእል እዩ። ስሞም ከማን ብትኽክል ክጽሕፍዎ ኣይክእሉን። ይትረፍ ተምሃሮኦም ግደፎ እሞ መራሕቶም ናጽነት ክንልምኑ ክብሉ መግቢ ዝልምኑ መራሕቲ እዮም ዘለዎም። ምስ ከምዚኦም ዓይነት ሰባት ኣነ ንሃገረይ ከወዳድር ኣይደልን እየ። ይርዳእኒ ኖ፣ እዩ። ኩልና፣ እወ። ኖ፣ ሓንሳብ ኣዛርበኒ ወዲ ኣከለ። እሺ፣ እሺ። ኩልና ንኤርትራ ነፍቅራ ኢና ሚጆ። ኣነ ኤርትራ ልዕሊ እቲ ዝግበኣኒ እየ ዘፍቅራ። ወላ ንዘለኣለም ወላ ኣይመለስ፣ ወላ ኣብዚ ይሙት። ሓዳር ናይ ምግባር፣ ፍቕሪ ናይ ምግባር፣ ኤርትራ ንምምላስ፣ ሃፍታም ንምዃን ከምሳት ሕልሚ የብለይን። ሕልሚ ናተይ ካልእ እዩ። ምናልባት ኩሉ ሰብ ኣብዚ ክትዛረብ ከለኻ ከምዚ ጽዕነት ዘይብልካ ገለ ከምኡ ኮይኑ ይሪኦ ክኸውን። ኣነ ናተይ ሓሳብ ኣለኒ። ክንደይ ፋሚሊ ተሰኪመ እየ ዝነብር። ከይትግረም ኣደይ ላይክ ሕማም ናይ ኩሊት ከለዋ ክንደይ ዓመት ኣብ ኤርትራ እያ ትሳቐ ዘላ። ሕጂ እያ ሓውያ። ኣቦይ ከምኡ ወታደር ስለ ዝኾነ ግን ካብ ኤርትራ ወፂኡ ክሕከም ኣይክእልን። ኣነ ናይ ባዕለይ ፖለቲካ ኣለኒ፣ ናይ ገዛእ ርእሰይ። ኣሕዋተይ ዘዕቢ፣ ስድራይ ዝሕክም፣ ቤተሰበይ ስድራ ዘዕቢ፣ ተረዲእኻ ኣለኻ? ኩሎም ኣሕዋተይ ጓሎም ወዶም፣ ሰብኣዮም ሰበይቶም ኩሎም ኣብ ገድሊ እዮም ዘለዉ፣ ኣብ ውትድርና እዮም ዘለዉ። ኣብዚ መፂኡ ስለ ፖለቲካ ስድራይ ሓደ ሰብ ክነግረኒ ዝኽእል የለን። ስለ ዝደገፈ ኣይምልከተንን እዩ፣ ስለ ዝተቃወመ ኣይምልከተንን እዩ። ኣደይ ሕማቕ ከም ዘላ ቤተይ ጥርሑ ምዃኑ ክነግረኒ ዝኽእል ሰብ የለን። ጥርሑ ስለ ዝኾነ መልክዐይ፣ ጉልበተይ፣ ዕድመይ፣ ግዜይ ኣብዚ ዝቐትሎ ዘለኹ። ክመሃሮ ዝግብኣኒ ሽዱሽተ ወርሒ ሰሪሐ ሓንቲ ወርሒ ተማሂረ ዝሓልፎ ዘለኹ። ናብራይ ሰብ ጅባይ ሰብ ክነግረኒ ኣይክእልን እዩ። እንድሕር ደጊፉ ጽቡቕ ኣላ ኣዴኺ እንድሕር ኢሉኒ ጽቡቕ ኣሎ ሰብ እዚ። እሱ ምስ ስድርኡ ዝነብር ኣለዉ። ሓደ ሓደ ሰባት ኣነ ምስ ስድራየ ዝቕመጥ ዘለኹ ይብሉኻ። ስለዚ ናብዚ ፖለቲካታት ክመራሳሕ ዘይደሊ። ምስ ስድራየ ዝጥቀም ዘለኹ እንዳተቐመጥኩ እየ ንስድራኺ ሓሲበ እየ ዝዛረበኪ ዘለኹ። ስለ ጸገም ስድራኺ ዘይዛረብ የብሉን። ኣፈይ ከፊተ ተዛሪበ ኣይፈልጥን እየ። ካብዚ ኩሉ ምስ ሰባት ዝዕልሎ ከምዚ ክብሉኒ ሰባት ገዲፈዮም እየ ዝወጽእ። ምኽንያቱ ንሶም ስድርኦም ኣብዚ ክሃድሙ ከለዉ ኤርትራ ሓዊ እናተበርዐት ከላ ኣቦይ እግሩ እናተቖረጸ ከሎ ሃዲሞም ኣብዚ መጺኦም። ኣቦታቶም ከማን ንኤርትራ ዋጋ ዘይከፈሉ ሶም ንኤርትራ ዋጋ ክኸፍሉ ይክእሉን እዮም። ኣቦታቶም ንሃገሮም ንርስቶም ዋጋ ዘይከፈሉ ሓደ ሰብ ኣብዚ መጺኡ ተወሊዱ መጺኡ ንሓወይ ንሓፍተይ ዋጋ ክኸፍለለይ ኣይክእልን እዩ። ወላ ይደግፍ ወላ ይቃወም። ተረዲእኻ ኣለኻ? ኣብዚ መጺኡ ስለ ዝደገፈ ናቱ ንጻር ኮይኖም ምስኡ ተኻቲዖም ምስኡ ዘውዕል የብለይን። 40 ዓመት ዝገበረ ኤርትራዊ ኣብ ስደት ኣብዚ ጽቡቕ ኣላ ስድራ ክተብለኒ ጽቡቕ ኣሎ። ኣነ ኣብዚ ኮይነ ስለ ቢተወደድ ዝተኣሰረ ምስኡ ክዛረብ ግደፎም፣ እቶም ብህይወት ዝተኣሰሩ ርስቶም ገዲፎም ዝሃደሙ ሰባት እዮም። ኣዲኦም ዓባዮም ገዝኦም እንዳተዘረፈ ንጓና ኣሕሊፎም ዝሃደሙ ሰባት እዮም። ምስዚኦም እንታይ ክገብር እየ ኣነ ክቃወም? ብዛዕባ ምንታይ እየ ክቃወም? ካልእ ህይወት ኣለኒ። ንኸምዚ ዝኸውን ግዜ የብለይን። ምስኦም ዘመላልስ፣ ብዛዕባ ባንዴራ ዝዛረብ፣ እንተሳዕስዑ እንታይ ይምልከተኒ? ሕጂ ድዮም ሳዕሲዖም? ግደፎ፣ ናጽነት ኮይናሲ ኤርትራ ሓዊ እናተባርዐት ካብ UN ጀሚሮም እንዳሳዕስዑ ዝኣተዉ እዮም። ሶ ናይዚኦም ምስዕሳዕ ንዓይ እንታይ ይምልከተኒ? እንተ ክኢለ ኮቦሮ እየ ዝህቦም፣ ክስዕስዑ ክብሉ ህይወተይ ክዝንግዕዎ፣ ክስዕስዑ ክብሉ ንዓይ ክርስዑኒ። ምስኦም ዘዘራርብ የብለይን። ኤርትራ ንምእታው ንዓይ ሓደ ህግደፍ ኣይክልክለንን እዩ። ኤርትራ ንምእታው ኤርትራዊት ምዃን እዩ ዝኣኽለኒ። ኤርትራ ንምምዕባል ኤርትራዊት ምዃን እዩ ዝኣኽለኒ። ኩሉ መሰላት ናይ ኤርትራ ስድራይ ኣብኡ ኮፍ ኣቢለ ዘለኹ፣ ኣቦይ ኮፍ ኣቢለላ ዘለኹ ኤርትራ። ልዕሊ 100 መሰል ኣለኒ፣ ልዕሊ ዝኾነ ነገር ማለት እዩ። ተረዲእካ ኣለኻ? እወ፣ ያ። ሶ፣ ሓንሳብ ተረዲእካ ኣለኹ። ሰብ ስለ ዝተቃወመ፣ ስለ ሓላፍነት ዝሓዘ፣ ስለ ትግርኛ ዝኸኣለ፣ ስለ ቅድመይ ፀሓይ ዝረኣየ፣ ስለ ዝኾነ ነገር ስለ ዝኾነ ሓደ ሰብ ከዓኒ መሰልኪ ዘይትዛረቢ፣ ገዛኺ ከምዚ እንዳኾነ ተገፊዕና ወፂና፣ ከምዚ ዘይትብሊ፣ ከምኡ ክትብለኒ ትኽእልን ኢኻ። ኣብዚ እንታይ ኣሎ መሲልካ ወዲ ኣከለ ሓወይ? ኣብዚ ናትና ፖለቲካ ክትኣትዎ ዘየምርፀካ ምኽንያት ተረዲእኻኒ? ደንቆሮ ኮይንካ ተዓዛቢ ክትከውን ዝገብረካ ምኽንያት ሓደ ሰብ ሽግር ገዝኡ ሒዙ እዩ ዝመፅእ። ሽግር ሃገር ሒዙ ኣይኮነን ዝመፅእ። ከም ሰብ ኣነ ንስኻን ክንዘራረብ ከለና ኣብዚ ካልእ ስነ ሓሳብ ክተምፅእ ከለኻ ብዛዕባ ጥሜት ኣዲኡ የምፀልካ፣ ብዛዕባ እሱር፣ ብዛዕባ ኣብ ጥልያን ዘሎ ሬሳ የምፀልካ፣ ብዛዕባ እዚ ድሓር ኢኻ ትዘራረበሉ። መጀመርያ ኣነ ኣደይ ሕምምቲ ድያ? ሓወይ ጥሙይ ድዩ? ንኦም እየ ዘዕግቦም። ኣነ ቤተይ እንድሕር ዘይዓረኹ፣ ፍራስ መንደቐይ እንድሕር ዘይዓረኹ፣ ወዲ ኣከለ ሓወይ ብዛዕባ ሃገር ክዛረብ ኣይክእልን እየ። ብዛዕባ እቲ ሃገር ዝዛረብ ዘለኻ እኮ ብዛዕባ እቲ ቆጠባ፣ ብዛዕባ እቲ ቤት ትምህርቲ፣ ብዛዕባ እቲ ሕክምና፣ ኮታስ ብዛዕባ እቲ ኩሉ ህዝቢ ኢኻ ዝዛረብ ዘለኻ። ከብዲ ኣደይ ዘይዕንግል ሰብ እንድሕር ኮይኑ ብዛዕባ ከብዲ ኣዴኻ ከመይ ገይረ ይሓዝን? ትዛረብ በዴኺ ትሓስብን ኢኺ እንዳበሉኻሲ ብገለ ርእስቲ ምስ ተላዕለ ሽዑ ኣነ እኮ ነደይ ደዊለላ ኣይፈልጥን እየ፣ ኣነ እኮ ከምዚ እየ፣ ብሰንኪ ስርዓት እኮ እየ። ስርዓት ኣደይ ንምድዋል ኣይ እንታይ ባላ ኣይገብረኒ። ሽሕ ግዜ ኢሳያስ ይጽላእዮ፣ ሽሕ ግዜ ይትረረኒ፣ ሽሕ ግዜ ህይወት ዕንቂ ትኹነኒ ደኣ እምበር ነደይ ምድዋል ኢሳያስ ኣይክልክለንን እዩ። ከብዲ ኣደይ ንምዕንጋል ኢሳያስ ኣይክልክለንን እዩ። ዓለም ምልእቲ እኮ ተረዲእኻን ቀዳማይ ዓለም ገዲፍካ ብሓዋላ እዮም ዝነብሩ። ነዚኦም እውን ሓዊልና ኢና ነንብሮም ስለ ዘይርዳእና እምበር ወርሒ ምሉእ ሰሪሕና ተረዲእካኒ ፍርቂ ደሞዘይ ሓዊለ እየ ንኣሜሪካውያን ዘናብሮም ዘለኹ። ክሳደይ ተረጊፀ እየ ከማን ዝህቦም ዘለኹ። ግደፎ ነደይ። ኣደይ ንዓይ ዕድመይ ምሉእ ከብዳ ኣሲራ ኣዕብያትኒ። 6 ወርሒ ከብዳ ኣሲራ ምፅማም ማይ ኣይጠፍኣን እዩ። ናብራ ኣደይ ክቕይሮ እንድሕር ናይ ብሓቂ እንድሕር ተበጊሰ ማለት እዩ። ኣነ ምህርቲ ኮይነ ኣብ ኤርትራ ዘሎ ቤት ትምህርቲ እንታይ በሃል ንኽገብር እዚ ሰብ ናትና ኩሉ በለፀኛ ኮይኑ እምበር ተረዲእካኒ ብዙሓት ኣለዉ። ብዙሓት ተማሂሮም ብሳይንስ ዝተምሃሩ ኣለዉ፣ ሳይኮሎጂ ዝተምሃሩ ኣለዉ፣ ዶክተራት ኣለዉ። ተመሊሶም ድዮም ዓዶም? ዘይምለሱ ደኣ ንምንታይ? ዘይቃወሙ ደኣ ንምንታይ? ዘይድግፉ ደኣ ንምንታይ? ኤርትራ ተቃዋምን ደጋፍን የብላን። ኩሉ ሰብ ናይ ረብሑ እዩ ዝሓስብ፣ ወላ እቲ ዝቃወም ወላ እቲ ዝደግፍ። ንምንታይ ዝድግፍ እንድሕር ኮይኑ ኣነ ንሃገረይ ኣነ እኮ እየ ከፊለ ዘናብራ ዘለኹ ክብለካ። ክኸፍል ከሎ 20 ቅርሺ ንወርሒ ዝኸፍል። 20 ቅርሺ ከዓ ተኣኪቡ ሽሮ በሊዕዎን ሳዕሲዕዎን እዩ ዝወፅእ። ምናልባት ካብ ንዓ 10 ቅርሺ እንድሕር ከይደን ከዓኒ ድራር ስንኩላን ከማን ክኾና ኣይክእላን እየን። ተቃዋማይ እንድሕር ኮይኑ ንዓ ሓቢርና ከምዚ ንግበር ተልካዮ ቅድሚ 14 ዓመት ዝፈረሰ ቤት ኣለና ይብለካ። ቅድሚ 14 ዓመት ዝፈረሰ ክሽነን ሓንቲ ስታንሳን ገዛንሲ ከመይ ጌርካ ምስ ሕጂ ተወዳድሮ? ካልኣይ ነገር ብዛዕባ ሕክምና እንዳተዛረብካ እንታይ ክትገብር ብዛዕባ ገዛ ትዛረብ? ብዛዕባ ቤት ትምህርቲ እንዳተዛረብካ ከመይ ጌርካ ብዛዕባ ክሽነ ትዛረበኒ? ተረዲኻኒ? መጀመርያ ብሃገር ምሽ ብዕቤት ብውልቃዊ ረብሓ ዘይኮነሲ ብሃገር ደረጃ ክሓስብ ኣለዎ። ኣነ ፖለቲካ ክኣቱ እንተኮይነ በዛ ነብሰይ እቲ ሰብ ናይ ብሓቂ ብሃገር ደረጃ ክሓስብ ኣለዎ። ብውልቃዊ ረብሓ ዝሓስብ እንዳሰማዕኩ ምስኡ ኮፍ ኢለ ብሓደ ጣውላ ክዛረብ ኣይክእልን። ወላ ሽሕ ግዜ ተቃዋሚ ኩን ወላ ሽሕ ግዜ ደጋፊ ይኹን ተረዲእካኒ? ሃገረይ ሕክምና የብላን ይብለኒ። ንዕነዋፅእ ከምዚ ንግበር ይበለኒ። ሃገረይ ቤት ትምህርቲ የብላን ከምዚ ንግበር ይበለኒ። ምሽ ብኣውራጃ እንታይ በሃል ይገብሩ እዮም? ብኣውራጃ ይእከቡ እዮም፣ ብዞባ ይእከቡ እዮም፣ ብዓዲ ይእከቡ እዮም። ምሽ ከምኡ ተኣኪቦም ኣብ ዓድና ቤት ትምህርቲ የለን ከምዚ ንግበር ይብሉ ድዮም? ኣብ ሓንቲ ቤት ትምህርቲ እኮ ወዲ ኣከለ ሓወይ ኣብ ሓንቲ ገዛውቲ ወይ ኣብ ሓንቲ ኣውራጃ ቤት ትምህርቲ ኣላ። ሽማግለ እዮም ዘመሓድርዎ ምሹ? ኣብ ልዕሊ ሽማግለ ከዓ ኣመሓዳሪ ኣሎ፣ ምምሕዳር ኣሎ ምሹ? ካብኡ ከዓ እቲ ናይ ዞባ ኣሎ። ካብቲ ናይ ዞባ ከዓ ነቲኦም ከምኡ እንዳበሉ ከዓ ናብ ሓላፊ ይበፅሕ። እቲ ኩሉ ናይቲ ኣኸባቢ ዘካይዳ ግና እቲ ኣብኣ ዘሎ እቲ ኣመሓዳሪ ናይታ ቦታ እዩ፣ ናይታ ገዛውቲ እዩ። እቶም ሽማግለ ሓንሳብ እቶም ሽማግለታት ኣነ ብገዛውተይ እንድሕር ቤት ትምህርቲ የለን ቤት ትምህርቲ የለን ኢለ እንድሕር ዝኣምን ኮይነ ምስ ደቂ ገዛውተይ እንድሕር ተኣኪቦም ኣብዚ ኮይኖም ሆ ካብ ዝብሉ ወይ ካብ ክድግፉ ወይ ካብ ዝቃወሙ ወይ ባንዴራ መሸፈኒ ኩርምቶም ወላ መእሰሪ ርእሶም ካብ ዝጥቀምሉ ተኣኪቦም ንዕ ጓል ኣሚነ ከምዚ ከምዚ ንግበር እንድሕር ኢሎምኒ ኣነ የዋፅኦም ምስኦም። ርእሰይ ተረጊፀ ኣብዚ ዘውፅኦ ዘለኹ ንዓዲ ጓና ዘገልግሎ ዘለኹ ንዓደይ ዘይከውን ኣይኮንኩን። ናይ ሓደ ወርሒ ደሞዝ ከውፅእ ይኽእል። ኣዋፂኻ በቶም ሽማግለ ብታ ዓዲ ደለዉ ጌርካ ቤት ትምህርቲ ትሰርሕ። ኣብ ካልእ እኮ ኣይከድን እዩ። ሓላፊ መፂኡ ቤት ትምህርቲ ሰሪሑ ይፈልጥን እዩ። እቲ ህዝቢ የዋፅእ፣ እቲኦም ሽማግለ ገንዘብ ይእክብዎ፣ እቲ መሓዳሪ ናይቲ ቦታ ይንገር፣ ቤት ትምህርቲ ይስራሕ፣ ቤተክርስትያን ይስራሕ። ከምኡ እየ ዝፈልጥ ኣነ። ሕክምና ይስራሕ፣ ከምኡ እየ ዝፈልጥ ኣነ። እወ፣ ብዛ ዝበልክያ ሕጂ ቢለን ሓፍተይሲ ዘፍረሱ ሕክምና ርእየ ይፈልጥን እየ። ገዛውቲ ንምሳሌ ቢለን ሓፍተይሲ ሕክምና ነይሩ ብኤርትራ፣ ሕክምና ተዓፅዩ። ሕክምና ግድን ይክዕፆ። እንድሕር ሓደ ሰብ ተማሂሩ ክስልጥን ኣሜሪካ መፂኡ በዚ ተሓቢኡ። ስምዓኒ፣ ኣነ ክንደይ ምሁራት ኣብዚ መፂኦም ተሓቢኦም ዝጠፍኡ ክንደይ ይፈልጥ ኣነ። እወ፣ ነቲ ናይ ዓድና ኢለኪ ቢለን ሓፍተይ፣ እቲ ናይ ዓድና እወ፣ ናይ ዓድና እኮ እየ እዛረበካ ዘለኹ። እንድሕር ኣብ ዓዱ ተማሂሩ ሰብ ውልቃዊ ረብሓ ኣለና እብለካ ኣለኹ። ወላ ንደግፍ ወላ ንቃወም፣ መምሃራን ኮይኖም ክመሃሩ ኢሎም መፂኦም ኣብዚ ዝተርፉ ይበዝሑ። እወ፣ እንታይ ክብለኪ ደልየ ብለን ሓፍተይ፣ እቲ ሓሳብኪ እኳ ፅቡቅ ኣሎ፣ ጌጋ ይኹን ክብለኪ ዘለኹ። ኣነ ናይ ሰብ ሓሳብ እኳ በቃ ከምዚ በል ከምዚ በል ኣይብልን ብለን ሓፍተይ። እዛ ሰው እኳ ኣትየኪ። ሓደ ሰብ ከምዚ ናይዚ ዓዲ ናይዚ ኣውሮጳ ክኸይድ እየ ዝደሊ። ሰብ ሓሳቡ በቃ ሓሳቡ እዩ፣ ናቱ እዩ፣ ፐርሰናል እዩ። ብናይ ሃገር ተኮይኑ ሕጂ ዝናትካ ሓሳብ እኳ ርዳእ ከለኹ ብለን ሓፍተይ። ከምዚ በልኪ ሕጂ ናይ ሕክምና ተዝብሉ፣ ናይ ትምህርቲ ፅቡቅ እያ፣ ተዋፅእ። ናቱ ነቲ ህዝብኻ እዩ። ህዝብኻ ዝግልገለሉ፣ ህዝብኻ ዝሕክመሉ። Yeah, that's right, that's good. ግን እንታይ መስሊክ ብለን ሓፍቲ፣ ሕጂ ደገፊ ተቃዋሚ እዮም ክትብለክ ዘለኹ ብለን ሓፍቲ፣ ተረዲእኽኒ። ሰብ መጀመርታ ሕጂ እዚ ናትካ ሓሳብ ሰብ ገዚእዎ ኣሎ። It's good። ሓደ ሰዓ ከምኡ እንዳበልካ ክትምዕብል ናብ ህዝቢ ትኸይድ። ሕጂ እዚ ኩሉ ፋሕ ኢልና ዘሎ እንታይ መስሊክ ብለን ሓፍቲ፣ እቲ ናይ ምፅዋር የብልናን። ትማል ሕጂ ርእየኪ ሓሳብ ተዋሂብኩም ገለ ዓይነት ወላ ትረዳድኡ፣ ግን ሓሳብ ተዋሂብኩም ከከድኩም ፅቡቕ። ከምኡ እንተንምዕብል ኢለኩ ኣለኹ ብሌን ሓፍተይ። ከምኡ እንተንኸይድ ካልእ ትረፍ ዋ ተዘራሪብካ ወዲኻ ከምዛ ናይ ፃዕዱ ቻው ቻው ትበሃል ከላስ። ኣባና ግን እንታይ እዩ ከምዚ ስለ ፀርፉ መብዛሕትኦም ኣለዉ ሕጂ ንኣቲ እንደሊና ፖለቲካ ክንዛረብ ገለ ግን ከምዚ ስለ ዝብሉኻ ስለ ዝፀርፉኻ ገለ ስለ ዝኾኑ ናይ በይኖም ፐርሰናል ስርሖም ሰርሑ ማለት እዩ። ከምዚ ዝበልክ ክንደይ ምሁራት ኣለዉ ደይ ድግሪ ዘለዎም ገለ ኣለዉ፣ ግን ስለ እቲ ሕብረተሰብና ናትፈልጥ ኢኺ ፀርፊ ገለ ስለ ዘሎ። ባይዘወ ግን ኣይፀላእኹን ብሌን ሓፍተይ፣ ኣጆኺ እየ ከብለኪ ደልየ ሰብ። ሓደ ነገር ኩሉ ግዜ ኣብ ርእሰይ ዝመፀኒ ነገር ከምዚ ሕጂ ዋላ ተቃወምቲ ኮይንካ ክትሓስቦ ክትሪኦ ገለ ከለኻ ስነ ሓሳብ መፍረስቲ ኢና ብጣዕሚ። ካልኣይ ነገር ወላ ብሓፈሻ እቶም ኤርትራውያን ንበሃል ህዝቢ፣ እቶም መንእሰያት ግደፎም እቶም ዓበይቲ፣ ኣብ ምድጋፍ ዘለና ኣብ ምቋም ዘለና፣ ብዓይኒ ሓቂ ክሓተካ ወዲ ኣከለ ሓወይ፣ ካብዞም ኩሎም ካንሰር ድዩ ኮቪድ ድዩ ገለመሌታት ሓሚሞም ዝወፁ ካብ ኤርትራ ወላ ሓደ ሰብ ብጥዕና ዝተመለሰ የለን። ኩሉ ሰብ ሬሱ እዩ ተመሊሱ፣ ወላ ገንዘብ ዋፃሉ ደኣ እምበር ሬሱ እዩ ተመሊሱ። ኣብ ኣፉን ዕርበቱን ኢና ነውፅኦ ማለት እዩ። እሱ ከማን ከይፈተኸ ተረዲእካኒ። ክንበዝሕ ደኣ መዓት እንዲና ክንዲ ሓመድ እኮ ኢና ንኸውን። ክንድዚ ሰብ ከሎ ስነ ሓሳብ ምሽ ኣሎ ተስፋ እያ ዝቆርፅ። ከም ዝትዛረብ ምሽ ሕጂ ገለ እንታይ ይብሉኻ፣ ኢሳያስ ውርድ በል እምበር ይብሉኻ። በቃ እቲ እሱር ውፅእ ኢሉ እስኻ ካብዚ ምልስ ኢልካ ትነብር ከምኡ ጥራሕ ኮይኑ ይስምዖ። ሽዑ ዕቤት ምፅእ፣ ቢዝነስ ስራሕ ስራሕ፣ ቤተክርስትያን። ኖ እሞ መጀመርታ እኳ ብሌን ሓፍተይ ንሓደ ሕብረተሰብ ብሌን ሓፍተይ ፍሪዶም ሞ ትቦ መጀመርታ ሽዑ እቲ ሰብካ ኮፍ ኢሉ ገዝኡ ኮይኑ እንታይ ክሰርሕ እንታይ ህንፃ ክገብር ክብል ኣለዎ መጀመርታ። ሓንሳእ ከምኡ ኣይኮነን። ኣብ ገዛኻ ኣብዚ ኮይነ ክነግረካ ወዲ ኣከለ ሓወይ፣ ዓዲ ስራሕ፣ ዓዲ ትምህርቲ፣ ዓዲ ኩሉ ነገር ከሎ፣ ኣብዚ ቦታ ዓዲ ናፅነት ከሎ እቲ ዝሃብተመ ሰብ ኤርትራዊ እንዳ ሽሮ እዩ ዝውንን። እንዳ ሽሮ፣ እንዳ በርበረ፣ እንዳ ቡናን እዩ ዝውንን። ካብዚ ዝዓቢ እንታይ ባህሊ ዘለዎ ርእየ ኣይፈልጥን እየ። እቲ ዝተምሃረ ዝበሃል ብዛዕባ ጥንስን ሕርስን ክዛረብ እንዳወዓለ፣ ባህሪ ወዲ ሰብ እንተሓሪቑ ከምዚ እንተተጨኒቑ ከምዚ ክብለካ እንዳወዓለ ብዛዕባ ሃገሩ ክዛረብ ኣይደልይን እዩ። ተረዲእካ ኣለኻ? ከምዚኦም ዓይነት ሰባት ኢና ኣብዚ ፈሪና ዘለና። ካባና እቶም ኣብቲ ኤርትራ ዘለዉ ንሶም ይበስሉ። ካልኣይ ነገር ድማ ብዙሕ ሰብ ዝብል ጥራሕ ይኸይድ እምበር ሓሪሰ ክበልዕ እየ ዝብለካ። ኣብዚ ዝሃለወኒ ኣይሃለወኒ። ዓይኒ ሓቂ ክንዛረብ እንድሕር ኮይና ኣብ ደገፍቲ ዘለዉ እንድሕር ኮይኖም እዞም ንሪኦም ዘለና እዮም። ክሓቱ ይኽእሉን እዮም ደኣ። እቲ ንሶም ክሓትዎ ዝግብኦም ኢሳያስ እዩ ዝዛረቦ። ስርሑ ንዕብሎም ንሶም እንድዮም ኣስርሓና ክብሉ ዝግብኦም። ግን ክሓቱ ይክእሉን እዮም። ምክንያቱ ይትረፍ ሓቲቶምሲ ስርሑ እንዳተባሃሉ ከማን ንክሰርሑ ዓቕሚ የብሎምን። ዓቕሚ ዘይኮነ ከዓ ድሌት እውን የብሎምን። ኣለዉ እንድዮም ብዙሓት። ሓንቲ ነገር እውን እኮ ከበርክቱ ይኽእሉ እዮም። ነዚ መንእሰይ ኣቕኒኦም ንክስሕብዎ ፍቓደኛታት ኣይኮኑን። ተረዲእካ ኣለኻ? ኣብ ምቅዋም እንድሕር ኮይንካ ከዓ ከይደ ሕርስ ኣቢለ ክነብር የብለካ። ከይዱ ሓሪሱ ክበልዕ እንድሕር ዝኽእል ኮይኑ ሲ ስድራና ኩሎም ኣብቲ ድሕረስ ቦታ ዘይኮኑን ዘለዉ። ግን ብሓዋላ ስለ ነብልዖም ኢና ነማርር ዘለና ምሾ። ነዚ መንእሰይ ክንዲ ሓመድ ዝኸውን ከኤርትራ ተመሊሱ ኣበየናይቲ ሕርሻ እዩ ክነብር? እወ፣ ፀንሑ እሞ ኣብዚ መፂኻ ነናትካ ፀጋ ሒዝካ እንድሕር ኣቲኻ ጥራሕ ኢኻ ክትነብር ትኽእል። ወላ ኣብቲ ዝሕረስ እኮ ንኣብነት እተን ውሱናት ቦታታት እየን። ይትረፍ ሕጂ ሲ ቅድሚ ሕጂ ክንደይ ሰባት ካብ ዞባ ደቡብ ናብ ጋሽ ባርካ ካብ ገለገለ ይገላትዑ ነይሮም ዶ? ዝብላዕ ስለ ዝተሰኣነ። መዓት ሰብ ኣብ ስደት ከሎሲ ነቶም ኣብኡ ዘለዉ ከማን ኣይኣኸሎምን። እወ፣ እሞ ንምሳሌ ሕጂ ብሌን ሓፍተይሲ እንድሕር ክንሪኦ ጀሚርና እወ፣ ማለት እዩ። ማሕረስ ክትብል ፀኒሕ ሕጂ ብሌን ሓፍተይሲ ንምሳሌ ኣደይ በይና ኣላ። ብኣይ ክኸደኪ። ሕጂ ክትሓርስ ተደልየት በይና ክትሓርስ። ዝሓርሰላ ሰብ የለን ማለት እዩ። መጀመርታ ሓርስ ኮይኑ ወፅን ንሕና ሓንቲ ግዜ እሞ ብሌን ሓፍተይ። ኦኬ፣ ሓሳብ ከኽብረልኪ እየ። ፅቡቅ ሓሳብ ኣለኪ። That's why ኣትየኪ። ፅቡቅ ኣለካ እኮ፣ ኖ፣ ኖ። እወ፣ ምሩፅ ሓሳብ ኣለኪ። Let's appreciate። ኣነ ሰብ ሓሳብ ክተኽብሮ ኣለካ። እቲ ናቱ ሓሳብ፣ ኣነ ዝገልፆ ሓሳብ ኣለ ካብ ናትከ። ኣነ ግን ዝብለኪ ዘለኹ ብሌን ሓፍተይ ኣብ ዓድና፣ በቃ ካብ ኣፍሪቃ ውፅእ እዩ። ብሌን ሓፍተይ፣ እዚ ማለት ሓደ ወዲ ሰብ ሓቂ ተተዛሪቡ እዩ ንነብሱ፣ ንደቁ፣ ስድራ ቤቱ ዘድሕን ማለት እዩ። ንምሳሌ ኣነ ፐርሰናሊ ሽግር የብለይ ኣብ ስድራ ቤተይ። ፀገም የለን። ግን ወለደይ ክቐፅል ስለ ዝደሊ ግድን ተናተይ ናይ ግድን ዓዲ ኣለኒ። ምስቶም ነዚ ዝቃወሙ ዘለዉ፣ ምስቶም ዝድግፉ ዘለዉ ሓሳብ ዓድናስ ከምዚኣ ኮይና ኣላ። ምሁራት ኣለዉ እኳ ኢለኪ ኣለኹ። ኣብ ዓድናሲ መዓት ፀጋታት እዩ ዘለዎ። መዓት፣ መዓት፣ መዓት። ከምዚ ሓርኮቶት ከማን ኣይነበርን። ካብ ኣውሮጳ ኣምፂና መዓት ማሽን ገለሲ ሲምፕል እዩ። ንሕና ግን ዝሰርሕ ሰብ የለን ኣብቲ ዓዲ። መንእሰይ ትፈልጦ ኩሉ ወታደር ኣሎ። ሕጂ ቦይ ወታደር እዩ ንምሳሌ። እግሩ ህሩም እግሩ ወታደር ኣሎ። ሕጂ በናይ ክሰርሕ ይኽእል። ኣብታ 400 ናይ ገለ ዘለዋ። ግን ብዙሕ እዩ ናይ ዓድና ብሌን ሓፍተይ። ኣነ ግን ክዛረበኪ ኣይ ኣፕሪሼት፣ ደስ ክትብልኒ፣ ወላ እቲ ሓስባ፣ ወላ እቲ ካልእ ትረፍቲ ስነ ስርዓትኪ። ብጽቡቕ ኣተዓብያኺ ዓቢኺ ኣይ ኣፕሪሼት። ኣጆኺ ክብለኪ ደልየ ብሌን ሓፍተይ። እቲ ናይ ዓድና ገፊሕ እዩ። ብጣዕሚ ገፊሕ ግን ብጣዕሚ። ወዲ ሰብ ኩሉ ሻዕ ሓደ ነገር ዘይበርሃለይ ነገር እንታይ ኣሎ መሲልካ? ምሻሎ ሕጅስ ኩልና መመኽነይት ኢና። ወላ ሕጂ ንኣብነት ኣብ ዝተቃውሞ ከም መንእሰያት እንድሕር ርኢኻዮ ሲ ወላ ከምዚ ዓይነት ናይ ምዕባለ ስነ ሓሳብ ተምጺኻ ንነይቲ ሃገር እየ ከማዕብል ዝብል መንእሰይ ይበዝሕ ካብቲ ሕራይ ዝብል። ወላ ኣይሃልዎ ደኣ እምበር ተስፋ ዘቑርጽ ቃላት ይበዝሕ። ዘለዎ እኮ መንእሰይ የብልናን። ተመለስ ተተባሂልና ባይዘወይ እቲ ኣየር ከፊሉ ክምለስ ዝኽእል ሰብ እቲ ዝወሓደ እዩ። ኣጆኺ ንፍዕቲ የድንቐኪ እየ። ናይ ስለ ሰብ ከዓ ግድስ ኣይበልኪ። ብዙሕ ሰብ ናትኪ ዝገዝኦ ኣሎ። ካልእ ተረፍ ደስ ዝበለኒ እቲ ናትኪ ስነ ስርዓት። ብኡ ኣነ ቀጻሊ ዝርእየኪ ብሌን ሓፍተይ። ብዝኾነ ቴንክ ዩ ሶ ማች፣ የቐንየለይ። ቴንክ ዩ፣ ቴንክ ዩ ወዲ ኣከለ ሓወይ። እወ፣ ኣጆና ብሌን ሓፍተይ። ኩሉ ሻዕ ወዲ ሰብ ተስፋ ቆርጥ የብሉ። ኩሉ ሻዕ ኣብ ምድሪ ተሃልዩ ብሞራ ብተስፋ እዩ ዝኸይድ። ተስፋ ዘለዎም ክኾን ኣለዎ ኣብ ሊብያ። ኣብ ሊብያ ከለዉ ተስፋ ገብሩ፣ you know? ስለዚ ወዲ ሰብ ብተስፋ እዩ ዝኸይድ ማለት እዩ። እምበር ንሕና እስራኤላውያን ከማን ክንደይ ዓመታት እዮም ጠፊኦም ዝበሃሉ። እና ሕጂ ኢና ሽግር የብልናን። ግን ሰብ ንሃና እንታይ ኮይኑ ብሌን ሓፍተይ፣ ከምዚ ኩሉ እቲ ስትሬስ ዝኾይንዎ ወላ I don't know ኣይርዳእክኒ። ግን ክንደይ በላሕቲ ከ ኣለዉ። ዘይንሕወስ እኳ ኮይና። ንምሳሌ ሲ ናብዞም ተቃወምቲ ሕጂ ዝፀርፉና ኣለዉ። ከምዚ ዘይገብሩ። መፂኻ ካ ትሓትት። ኣነ ሕጂ ንምሳሌ ብሌን ህግደፍ ተኾንኪ ኣብኣ መፂ ሓተኪ። እታ ትእከብ እያ። ከምዚ ከምዚ ኣሎ ክብለኪ ኣለኒ። እምበር ኣብ ማዕዶ ኮይነስ ከምዚ ትገብር ኣላ ብሌን ኣይብለክን እየ። ቀርበኪ ኣለኒ እያ። ሓተኪ ኣለኒ። ከምኡ ክንሓታ ኣለና ንኩልና ክብለኪ ደልየ ብሌን ሓፍተይ። ብዝኾነ የቐንየለይ። ጉድ ናይት ንዓኺ። Thank you so much. Thank you. No, no, no. ኣጆኺ፣ ኣጆኺ ብሌን ሓፍተይ። ብጣዕሚ ንፍዕቲ ኢኺ። በርትዒ። Thank you ካ። እሺ፣ ሓረ። No problem። እሺ። እሺ፣ ወዲ ኣከለ።